ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ህቦብላ ዝተሓወሰ ዝናብ ሓደጋ መስዓቡ ምግላጹ፣ ኣብ ሃገራዊ መልቀቒ ፈተነ ኤርትራ ልዕሊ 56 ሚእታዊት ተፈተንቲ ምሕላፎም፣ ጉባኤ ሰብኣዊ መሰላት ኢትዮጵያ ሃለዋት ብኣዋጅ ህጹጽ ግዜ ዝተኣስሩ ንምፍላጥ ከም ዝተጸገመ ምግላጹ፣ ጉዳይ እታ ብጉጅለ ተዓሚጻ ብጭካነ ዝተቐትለት ጓል 11 ዓመት ኣብ ክልል ሶማሊ ኢትዮጵያ መርመራ ይግበረሉ ምህላውን፣ ኣብ ደቡብ ኣፍሪቃ ኣጋጢሙ ዘሎ ህይወት ልዕሊ 70 ዝወሰደ ሓደጋ ባርዕን ዝምልከት ዘሎ ዜናታትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ሎሚ ዓመት ኣብ ዝተዋህበ ናይ ሻምናይ ክፍሊ ሃገራዊ መልቀቒ ፈተና ማለት ጀነራል ካብ ዝተኻፈሉ 65,389 ተምሃሮ እቶም 36,814 ማለት 56.3 ሚእታዊት ከም ዝሓለፉ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ሃብተ ኣስፍሃ ገሊጹ። ካብቶም ዝሓለፉ እተን 46.4 ሚእታዊት ደቂ ኣንስትዮ ምዃነን እቲ ውጽኢት ድማ ድሮ ናብ ኣብያተ ትምህርቲ ከም ዝተለኣኸ እውን ሓቢሩ። ካብቶም ዝሓለፉ ተምሃሮ 841 ልዑል ውጽኢት ማለት 90ን ልዕሊኡን ዝረኸቡ ምዃኖም እውን ተገሊጹ ኣሎ። ኣብ ወርሒ ሰነ 2023 ኣብ ዝተኻየደ ሃገራዊ መልቀቒ ፈተና ሻምናይ ክፍሊ ኣብ ውሽጢ ሃገር ተምሃሮ ናይ 453 ኣብያተ ትምህርቲ ከምኡ እውን ተምሃሮ ኣብ ጅዳን ሪያድን ስዑድ ዓረብ ከሰላ ሱዳን ናይ ዝርከባ ሰለስተ ኣብያተ ትምህርቲ ማሕበረ ኮማት ኤርትራውያን እዮም ተሳቲፎም። መጠን ምሕላፍ ብሚእታዊት ክረአ እንከሎ ዞባ ዓንሰባ 42.7 ሚእታዊት፣ ዞባ ደቡብ 56.6 ሚእታዊት፣ ዞባ ጋሽ ባርካ 52.9 ሚእታዊት፣ ዞባ ማእኸል 70.3 ሚእታዊት፣ ዞባ ሰሜናዊ ቀይሕ ባሕሪ 41.3 ሚእታዊት፣ ዞባ ደቡባዊ ቀይሕ ባሕሪ 57.3 ሚእታዊት፣ ኣህጉራዊ ኣብያተ ትምህርቲ ሪያድን ጅዳን 81.3 ሚእታዊት፣ ቤት ትምህርቲ ማሕበረ ኮም ኤርትራውያን ከሰላ ሱዳን 97.6 ሚእታዊት፣ ኣብ ሰራዊት ድማ 94.6 ሚእታዊት ከም ዝኾነ እቲ ሓበሬታ ብተወሳኺ ኣረዲኡ። ኣብ መወዳእታ ናይ ሎሚ ዓመት መሕለፊ ነጥቢ ካብ 45 ሚእታዊት ምንባሩ ብምጥቃስ፣ ዝኾነ ሕቶ ዘለዎ ተምሃራይ ብዝቐልጠፈ ሕቶኡ ናብታ ዝመሃረላ ቤት ትምህርቲ ከቕርብ ከም ዝኽእል እውን እቲ በዓል ስልጣን ኣገንዚቡ። ኣብ ኤርትራ ዞባ ሰሜናዊ ቀይሕ ባሕሪ ከባቢ ባጽዕን ንኡስ ዞባ ፎሮን ህቦብላ ዝተሓወሰ ዝናብ ኣብ ግራውትን ፍርያት ጨውን ኣባይትን ጉድኣት ኣውሪዱ። ኣብ ከባቢ ባጽዕ ብ23 ነሓሰ ብዝሃረመ ህቦብላ ዝተሓወሰ ዝናብ ዘስዓቦ ሓያል ውሕጅ ኣብ ግራውቲ መፍረ ጨው ዛዕኪር ናይ 25 ኣባላት ንኽሕፈስ ተኣኪቡ ዝነበረ ኣስታት 3,000 ኩንታል ጨው ሙሉእ ብምሉእ ክድምስስ እንከሎ፣ ኣብ መፍረ ጨው ገርጉሱም ድማ ኣስታት ሰለስተ ርብዒ ካብ ስፍሓት ናይቲ ግራውቲ ኣስታት 5,000 ኩንታል ጨው በቲ ውሕጅ ተበጽቢጹ ናብ ባሕሪ ከም ዝኣተወ ኣፍረይቲ ጨው ሓቢሮም። ኣብ ከባቢ ባጽዕ ኣብ ማሕበረሰባት ኣፍረይቲ ጨው ዛዕከር፣ ጎርጎሱምን ሓስመተን ዝተጠርነፉ ኣስታት 250 ኣባላት እዮም ዘለዉ። ኣብ ንኡስ ዞባ ፎሮ እውን ናብ 24 ነሓሰ ኣብ ዘውግሐ ለይቲ ንኣስታት 4 ሰዓት ዝቐጸለ ብርቱዕ ንፋስ ዝተሓወሰ ዝናብ ኣብ ዓድታት ዙላ፣ ዑድ ዑማሮ፣ ገለ ዒንደን ፎሮን 13 መንበሪ ኣባይትን ትካላትን ሰለስተ መስጊድን ከፍርስ እንከሎ፣ ኣብ ገላሊ ዕንዶ፣ ዙላን ማይ ላኮሶን ሰለስተ ኣብያተ ትምህርቲ ሙሉእ ብምሉእ ዓንየን። ኣብ ልዕሊ እቲ ሓድሽ ዝተሰርሐ መእለዪ ወሓይዝ ናይ ዙላ፣ ኣፍታ፣ ሓድሽ ዓድን ዑማሮን እውን ከቢድ ዕንወት ኣስዒቡ። ብኻልእ ወገን ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ኢግላ ዓዲ ሳርዋ ብ22 ነሓሰ ዝሃረመ በረድ ዝተሓወሶ ብርቱዕ ዝናብ 31 ጥሪት ብውሕጅ ከም ዝተወስዳ ተሓቢሩ። ጉባኤ ሰብኣዊ መሰላት ኢትዮጵያ ኣብ ክልል ኣምሓራ ንዝተወልዐ ጎንፂ ስዒቡ ብዝተጋደደ ኣዋጅ ህጹጽ ግዜ ሃለዋት ኣብ ኣዲስ ኣበባ ዝተኣስሩ ሰባት ንኽፈልጥ ከም ዘይከኣለ ገሊጹ። ኣብ ዝተኣስሩሉ ቦታ ተረኺቡ ንኽርእዮም ክፍቀደሉ ናብ ዝተፈላለዩ ኣካላት መንግስቲ ዘቕረቦ ሕቶ መልሲ ከም ዘይረኸበ እውን ኣፍሊጡ ኣሎ። ምክትል ዳይሬክተር ጉባኤ ሰብኣዊ መሰላት ኢትዮጵያ ተስፋዬ ገመቹ፣ ሕጂ እውን ሰፊሕ ማእሰርቲ ከም ዝቐጸለ ዝሕብር መረዳእታ ከም ዘለዎም ብምሕባር፣ እቶም እሱራት ኣበይን ኣብ ከመይ ኩነታትን ከም ዝርከቡ ግና ክንፈልጥ ኣይከኣልናን ክብል ተዛሪቡ። ንሱ፣ ንሕና እውን ነቲ ኩነታት ንኽንፈልጦ ኣጸጊምና ኣሎ። ንዝምልከቶም ኩሎም ንሓትት ኣለና፣ ግን ድማ ሓበሬታ ንምሃብ ፍቓደኛታት ኣይኮኑን። ገሊኦም እውን ደብዳቤና ክቕበሉ ድሉዋት ኣይኮኑን ኢሉ። ነቶም እሱራት ክርእይዎም ዋላ እውን ፍቓድ ይሓቱ እንተሃለዉ፣ መን ኣበይ ተኣሲሩ ዝብል ከረጋግጹ ከም ዘይከኣሉ እውን እቲ ምክትል ዳይሬክተር ተዛሪቡ። ግን ድማ ብናይ ባዕልና መንገዲ ክነጻሪ ጻዕርታት ንገብር ኣለና። ብቐንዱ ንኣካላት ጸጥታ ስለ ዝምልከቶም፣ ንፖሊስ ፈደራልን ካልኦት ኣካላት ፖሊስን ከምኡውን ካልኦት ዝምልከቶም ሓቲትናዮም ክንቃወም ኢና። ኣብ ኣብያተ ትምህርቲ ማእሰርቲ ይፍጸም ከም ዘሎ ኢና ንሰምዕ ዘለና። ንሚኒስትሪ ትምህርትን ቤት ጽሕፈት ትምህርቲ ኣዲስ ኣበባን እውን ሓቲትናዮም ኢና ክብል ተዛሪቡ። ኣብ ክልል ኣምሓራ ኣብ መንጎ ዕጡቓት ሓይልታት ፋኖን ሰራዊት ምክልኻል ፈደራልን ውግእ ይካየድ ከም ዘሎ ይፍለጥ። ቤት ምኽሪ ሚኒስትራት ኣብቲ ክልል ኣዋጅ ህጹጽ ግዜ ክድንግግ እንከሎ፣ ባይቶ ወከልቲ ህዝቢ እታ ሃገር እውን ነዚ ኣዋጅ ከም ዘጽደቐ ይዝከር። እቲ ኣዋጅ ኣብቲ ክልል ን6 ኣዋርሕ ተግባራዊ ክኸውን እዩ። ምክትል ዳይሬክተር ጉባኤ ሰብኣዊ መሰላት ኢትዮጵያ ኣቶ ተስፋዬ ምስቲ ብጅምላ ከም ዝተፈጸመን ይፍጸም ከም ዘሎን ዝግለጽ ማእሰርቲ ተተሓሒዙ ቤተሰቦም ከም ዝተኣስርዎም ዝሕብሩ ሰባት ናብ ትካሎም ይመጹ ምህላዎም ገሊጹ። ወላዲ እታ ኣብ ክልል ሶማልያ ኣብ ከተማ ጅግጅጋ ብጉጅለ ተዓሚጻ ብጭካነ ተቐቲላ ዝተረኽበት ጓል 11 ዓመት ቆልዓ ፍትሒ ክረክብ ከም ዝደሊ ተዛሪቡ። ኣብ ወረዳ 13 ከተማ ጅግጅጋ እትነብር ጓል 11 ዓመት ፋቶማ ኦጋስ ብሰንበት 27 ነሓሰ እያ ብገመድ ተሓኒቓ ተቐቲላ። ብቕትለት ጓሉ ልዑል ሓዘን ዝተሰምዖ ኣቦኣ ኦጋስ ዓረብ ፍትሒ ከም ዝደሊ ድማ ተዛሪቡ። ኣነ ግዳየ ፍትሒ እየ ዝደሊ። ንጓለይ ጥራይ ዘይኮነ ነቶም ኣብ ዝሓለፈ እዋን ብኸምዚ ኣገባብ ህይወቶም ዝሰኣኑ እውን ፍትሒ ይሓትት ክብል እዩ ወሲኹ ገሊጹ። እታ መንእሰይ ኣብ ገዛኣ እንከላ እዩ መጥቃዕቲ በጺሕዋ። ኣብታ ከተማ ናብ ዝርከብ ሓፈሻዊ ሆስፒታል ካራማራ ምስ ተወስደት ቅድሚ ብገመድ ተሓኒቓ ምሟታ ከም ዝተዓመጸት ተረጋጊጹ። ፖሊስ ክልል ሶማል ንፋጡማ ኦጋስ ብምዕማጽን ብምቕታልን ዝተጠርጠሩ ኣርባዕተ ውልቀ ሰባት ኣብ ትሕቲ ቀይዲ ከም ዘእተወ ኣፍሊጡ። ኣብ ናይ ፌስቡክ ገጹ ኣብ ዘውጽኦ መግለጺ፣ ኣብ ጅግጅጋ ብጉጅለ ዓመጽን ቅትለትን ዝፈጸሙ ኣርባዕተ ውልቀ ሰባት ኣብ ትሕቲ ቀይዲ ኣትዮም ምርመራ ተጀሚሩ ኣሎ ኢሉ። እታ መንእሰይ ኣብ ገዛኣ ተዓሚጻ ዝተቐትለት ክትከውን እንከላ፣ ኣቦኣ ኣውያታ ሰሚዑ ከም ዝተበራበረ እዩ ሓቢሩ። ኣብቲ እዋን እቲ ደቂሰ እየ ነይረ። ኣብቲ ገዛ ብጀካይ ዓበይቲ ኣይነበሩን። ናብ ጓለይ ከይደ ክርእያ እንከለኹ ትንፋስ ስለ ዘይነበራ ኣብ ኣፍ ልባ ብምጽቃጥ ከስተንፍሳ ፈቲነ። ክሳዳ እውን ብገመድ ተሓኒቓ እያ ነይራ። እቲ ገመድ ቆሪጸ ናብ ሓኪም ወሲደያ ክብል እዩ ተዛሪቡ። ኣብ ሕክምና ግን እታ መንእሰይ ድሮ ከም ዝሞተት ብክኢላታት ተረጋጊጹ። ኣቦ እታ መንእሰይ ከም ዝብሎ ንጓላ ዓሚጾም ዝቐተሉ ሰራሕተኛታቶም እዮም ኢሉ። ኣብ ጅግጅጋ ኣብ ዝርከብ ናይ ሞባይል መጸገኒ ትካሎም ተቖጺሮም ዝሰርሑ ኣርባዕተ ሰራሕተኛታት ከም ጥርጡራት ኣብ ትሕቲ ቁጽጽር ፖሊስ ይርከቡ። ኮሚሽን ፖሊስ ክልል ሶማል ነታ መንእሰይ ብጉጅለ ዓሚጾም ቀቲሎም ንዝበሎም ኣርባዕተ ጥርጡራት ኣብ ትሕቲ ሕጊ ከም ዘለዉ እዩ ኣፍሊጡ። ብተወሳኺ እቲ ኮሚሽን ስድራ እታ መንእሰይ ፍትሒ ክረኽቡ ከም ዝሰርሕ እውን ገሊጹ ኣሎ። ኣብ ደቡብ ኣፍሪቃ ኣብ ከተማ ጆሃንስበርግ ኣብ ዝርከብ ዋንነት እታ ከተማ ዝኾነ ህንጻ ብዘጋጠመ ባርዕ ዛጊት ብውሕዱ 73 ሰባት ህይወቶም ከም ዝሰኣኑ ተገሊጹ። መጥፋእቲ ሓዊ ኣብ ዝበጽሑሉ እዋን ነቶም ተቐማጦ ናይቲ ህንጻ ከም ዘውጽኡን ምድላይ ምርካብን ሬሳታት ይቕጽል ከም ዘሎን ሰብ መዚ ኣገልግሎት ህጹጽ ረድኤት ሓቢሮም። ወሃቢ ቃል ኣገልግሎት ህጹጽ ምሕደራ ጆሃንስበርግ ሓደ ካብቶም ዝተቐትሉ ወዲ 18 ዓመት ወርሒ ህጻን ዝርከብዎም ሸውዓተ ህጻናት ምዃኖም እውን ሓቢሩ። ብተወሳኺ ብውሕዱ 52 ሰባት ከም ዝቖሰሉን ካልኦት ብዙሓት ድማ ካብ መስኮት ብምዝላል ክኸውን ብዝኽእል ናይ ሕቖ መጉዳእቲ ከም ዘጋጠሞምን ገሊጹ። ናብቲ ከባቢ ዝበጽሐ ፕሬዚደንት ደቡብ ኣፍሪቃ ሲሪል ራማፎሳ እቲ ፍጻመ ኣዝዩ ዘሕዝን ምዃኑ ተዛሪቡሉ። ነፍሲ ወከፍ በዚ ሓደጋ ዝተሃስየ ሰብ ዝተሰምዖ ሓዘን እውን ገሊጹ። ነበርቲ ናይቲ ኣብ ማእከል እታ ከተማ ዝርከብ ሓሙሽተ ደርቢ ዘለዎ ህንጻ መብዛሕትኦም ኣፍሪቃውያን ስደተኛታት ምንባሮም ጸብጻባት ይሕብሩ። ስርሒታት ምጥፋእ ባርዕ ምስ ተኻየደ፣ ህጹጽ ምሕደራ ጆሃንስበርግ ጠንቂ ናይቲ ባርዕ እንታይ ምዃኑ ንምፍላጥ መባእታዊ መርመራታት ከካይድ እዩ ክብል መላው ዲዚ ንመርበብ ሓበሬታ ታይምስ ላይቭ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።